فحم الله فحم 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 بعل فحم أديتات من مستاجر يكون وديهم مسفر لكم زي سما ما ترى على أن بلا زي شجر فحم دار كي تعسى تعسى كي سبيتي تقمن فحم الله فحم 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 أنت زي كون أنت هتكبر أبز حدش موال تشعر إنسان حدا كابز فريو فيلم تاع حجرنا بكر عربا ببقعتك يا لينا بقوم نجر حزن ملأتا بسوم ياس الدنيا تستمسكنت استمسكر الله وانا وكفي بعل فحم أبز حتى الوان ما تعذبتين مروي أبرحنا تيفي قربلكم يا ريحكم تعبدوا ما ترتر يلبون بعل فحم أبرهنا تيفي أبكربا متناز بهالنجر يلا كم تخرج تخيل صحراء تسمع كنا قلتيكم ودو باباهم يفوتوني سورة هيزك فلان قبونا أنا نحضر أجازة مخص سكت أفر تولي واصل للتاريخي سوبل بولشيت فحم الله فحم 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 بفلاي نفس ترات أبجي زحر سيزي داخم اتبع فحم شقلتهم صادي نقرني خمها أبي ودقن بزح زي بربرة مشتري زال أمر أحم سبعة كترك أصلا زي حفركاس كيت أنس فرح كمال دي زباري تلبسني زعلت الكفاية حوش يدتفل حلقس يروي بلبي أزفت وكي قاب حقفي منزع زوستك سبيل كأبها للي عزف فرعيها حارة بلسنا بابا سراغي كرهنت كسبتنا يحق بعتي بيتي زغبرك بطعم ايتاوي خذلو بحنت وانجل كل التعوف مالتي تنقل مسلينت فحفح وزت وترو مسحنا كم وزيد دما نعين نعخن زكرار وزاسر فوري يكون ربح يله أكل ربحان كركس أيكون أنت في غلاق جزاخة أنت ليه مقابل كوناي سمعني لبي ببلد كعور كل جزء عنك فات فقري بجنزب كشنشان بشمالي نمبر الجزا تكال انت تقبل لي تنفاذ بشرمات انكزف كيف أنتم قولن انك نقص هو دلاي فقري كفقري زهر مغنياتو زينات كامل لاي ناتكاسل بس فحم لكم فحم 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 بعل فحم ورقات شقات فحم عميلنا إذا شكات فحمي شكات فحم أنت يقباري شكات فحم أفتح الله أنا ذاك فحم شكات حليف أنت يزغلوا لنا أبقربا أبراهينا تيفي من إلن آخر يا دخي إلن أراجع عرو ويسي إلن ما يجود شكات فحم أي تقسن خرخ بالك دراسي الأمين عليموس أو هذا فيلم دسيت بينه عليموس فيلم برودكشن حبايبنا كم ستري وزلكم تمليسنا لنا مسعوت ستري وزلكم زحلفنا عوت تمكرو جن حدشنا أزانا مزحدش علت مستحدش تمجبتات هالسنينا دقوادسنا مزطعم حونا تبوك كم دلنا يتأمامني دقنا تبوك ننيلكم أبزي معلتي نسم تخبروه مالتي عوت أنا بيك خيد لي نمنتي وشي دكاتي بوزو حجر زغون ناتك علالي أب شودن دحري شودن نوعي تمكرو مستفعل عليه باندتات مساعد شودناويان كمون مس إيرتراويان كم تعنتو يستنخفنا زيتات حيسكاون نا أمريكا غيركا أب أمريكا ونحدش يوت جميركا مالتي نتجميرو ننوع عمتات مسغازة أرجنا يتمرتنا موسيقاون نبورقة كير كايها سلزي زيتات كمين يروح لنا يا حوت حبيبي هو أمريكا مسمعه نقولها already مسمى بزعل دلو موسيقيات فلالينات نورمال شو عدات قال مدبر جميلة كأوجن أنس تي زفوت ومويا موسيقى
ኣብ ካልእ ኣትየ እውን ክቕፅል ምኽኣልኩ ነይረ ግን በዚ ክገብሮ ክእል እየ ኢለ ኣሚነ ገብሮ ክእል እየ ተልካ ከዓ ዘይከውን ነገር የለን ሶ እቲ ካለጅ ኣትየ ማለት እዩ ሙዚቃ ዝዓዲ ካለጅ ኣትየ እቲ ተመክሮ ኮምፕሊትሊ ካሊእ እቲ ፀናሓኒ ንዓይ እቲ ባይታ ንባዕሉ እቲ ሌላ ምስ ሙዚቀኛት ካልእ ማዕፆ ዝኸፍት ኦፖርቹኒቲ ንባዕሉ እቲ ኢንፎርሜሽን ብዛዕባ ዝንቐመጦ ዓድን ብዛዕባ ኣካይዳ ናይ ሙዚቃን ፕሮፌሽናሊዝም ብሙሉእ ሓድሽ ሌላ ከፊትለይ ማለት እዩ ሶ ኣብኡ ሞራል ሂበ ማለት እዩ ኣብቲ ናይ ሙዚክ ስኩል ካብቲ ናይ ሙዚክ ስኩል ስራሓት ንዞም ክትገልፆም ፀናሕካ ደቂ ካልእ ዜጋ ንዞም ትሪኦም ዘለካ ኣብቲ ናተይ ስእሊ ሙዚቀኛት ምስኦም መረዳድኢ ቋንቋ ኮይኑኒ ማለት እዩ ንዓይ ቀሊለይ ንክሰርሕ ብኡ ከዓ ስቲል ኣክቲቭ ሰርሕ ኣለኹ ማለት እዩ ብኡ ሰርሕ ኣለኹ ግን እቲ ዕቤት ቀፃሊ እቲ ትምህርቲ እውን መወዳእታ ስለ ዘይብሉ ስቲል ኣብኡ ነጥፍ ኣለኹ ማለት እዩ እያ ብዓብዪ እውን ዕድሜኻ ሙሉእ ምሳኻ ስለ ዝመፀ ዓብ ነገር እዩ ማለት እዩ ፅቡቕ ሓቢብ ናበይ ክንዕልል ናብቲ ናይ ትምህርቲ እንድሕሪ ኣቲኻ ሲ እንታይ እዩ ከምዚ ንኣብነት ወዲ ክስቶ ኦርጋኒስት እዩ ዓወት ፒያኒስት እዩ ምሽ ገለ ከምኡታት ኣሎ እንታይ እዩ ዝፍልል እዩ ብዚታት ሓቢብ እስከፍቲ ቲዮሪ ነግረኒ ደልየ ሓቢብ እንታይ መሲልካ ኦርጋን ፒያኖ ኪቦርድ በበይነን ኢንስትሩሜንት እዮም ኩለን ኣፃውተአን እውን ዝተፈላለየ ንኣብነት እታ መጀመርታ ድመፀት ኦርጋን እያ ኦርጋን ብምንታይ እያ ትሰርሕ ብቱቦ ዓበይቲ ቱቦታት ብንፋስ እያ ትሰርሕ ዊንድ ፓይፕ ይባሃል እጅሰን ኣብ 3 ሴንቸሪ ቢፎር ቢሲ ማለት እዩ ቅድሚ ልደት ክርስቶስ 3 ሴንቸሪ እያ ተሰሪሓ ዓብዪ ኣብ ዓበይቲ ቱቦታት ተሰሪዑ ተንቃታ ኣብ ዘለዋታ ናይ ኦርጋን ኣብ ዝተፃወቶ ግን ብነው ይድወፅእ እቲ ድምፂ ንፋስ እዩ እቲ ፓይፕ ደፍኦ እዚኣ ኦርጋን ትበሃል ኣብ ኣሬና ሮማን ኢምፓየር ክኸብሎ ከሎ ኣብ ኮሚታት ፀወትዎን ኣብዚ ናይ ቸርችታት ከዓ ፀወትዎን ማለት ክንቀሳቀስ ኣይኽእልኒ ኣብቲ መንደቕ ዝለገበ እዩ ካብኡ ግን ኣብ ምንታይ ብዓቢለ እሞ ኣብ ንእሽተይ ኮይነን ኦርጋን ብለዝሊ ብናተን ዝተፈላለየ ዓይነት ሳውንድ እናቐየራ ኦርጋን ከሎ ኣብ ዓበይቲ ክስታይ ገይሮም ብባንድ ሒዝካየን ከም ትኸይድ ገይሮም ከዓ ሰሪሖሞን ማለት እዩ እዚአን ኦርጋን ይበሃላ ፃውተአን 1 2 ደረጃ 3 ደረጃ 4 ደረጃ ዘለዎን ርኢኻ ትኸውን ትኽእል ኢኻ እሰን ኦርጋን እዩ ዝተፈላለየ ብዙሓት ዓይነት ኦርጋን ኣለዋ ብድሕሪኡ ድመፀት ፒያኖ እያ ፒያኖ ጥልያን እዮም ሰሪሖማ ኣብ 1700 ማለት እዩ ባርቶሎማዮ ክሪስቶፌሪ ዝበሃል እዩ ሰሪሕዋ እዛ ፒያኖ ሕጂ እሳውን ነዋሕ እያ 88 ቃታ እዩ ዘለዋ እቲ ኪቦርድ ንጥውቆ ፃዕዳን ፀሊምን 88 መፍታሕ ኣለዋ ተሪሪ ትጥውቆ ከዓ ሕጂ ብውሽጢ ግን ስልክታት እዩ ስልኪ እዩ ሕጂ በዚ ምስ ጠወቕካያ ከምዚ ማርትዮላ እያ ትሃርሞን እቲ ሳውንድ ከውፅእ ከሎ እዚኣ ፒያኖ እያ ኣፃውተአን እውን እዚ ፀጋማይ ኢድካ ቤዝ ሞር ሃርሞኒ ይሰርሕ የማና ኢድካ ናይ ኮርድ ፕሮግሬሽን ዝኻ ሞር ቤዝ ይሰርሕ ኣፃውተአን ፍልይ ዝበለ እዩ እዛ ኪቦርድ ኣብ 1800 እዚ ኤላሽ ግሬይ ትበሃል ኣሜሪካን ኤሌክትሪካል ኢንጂነር ሰሪሕዋ እዛ ኪቦርድ ትበሃል ሕጂ ቦርድ ኣብ ውሽጣ ኮይኑ ብኤሌክትሪክ ከም ትሰርሕ ገይሮማ ኪቦርድ እሳ ሕጂ ላይት እያ ሒዝካያ ክትገይሽ ትኽእል ካብ ዝኾነ እቲኣ ፒያኖ ዓብ ሳውፁን ስኢልካ ተሸኪምካያ ትኽእል ነገራት ኮይኑ እዚኣ ኪቦርድ ብኤሌክትሪክ ሰሪሓ ቦርድ ኣብ ውሽጣ ናይ ጊታር ሳውንድ ትሕዝ ናይ ኦርጋን ሳውንድ ትሕዝ ናይ ፒያኖ ሳውንድ ኣለዋ ናይ ሳክስፎን ሳውንድ ኣለዋ ብሃርድዌር ገይሮም እዚኣ ከዓ ኪቦርድ ትበሃል ማለት እዩ ኣፃውተአን ከዓ እዚ ፕሮግሬሽን ናይ ኮርድ ይሕዝ እዚ ከዓ ቮይሲን ይሕዝ ኣፃውተአን እውን ዲፈረንት መብዛሕትኡ ኣብ ናትና ትሪእዎን ኪቦርድ እዩ ፅቡቅ ካብ ተረኸምና ኢለ ሓቲተካ ሓቢብ እንታይ ክሓተካ ደለ ሓንቲ ወይ ኣብቲ እንዳዕለልና ከለና ምስታ ኣሜሪካዊት ንሻምቡቆን ንክራርን እቲኻየን ኢኻ
ግን ክሓተካ ዝደለኹ እንታይ ወይ ክትዕለኒ ዝደሊ ማዓት ሙዚቃ እዩ ዘሎ ኣብ ኤርትራ ሓቀይ ብጣዕሚ ዝተፈላለየ ዓይነት ህርመት እዩ ዘሎ ንምንታይ ደገ ክወፅእ ዘይከኣል ወይ ንምንታይ ኢና ንሕና ባዕልና ብግቡእ ቅድሚ ደገስ ንሕና ንምንታይ ኢና ብግቡእ ዘይንጥቀመሉ ዘለና ወል እቲ ማርኬት ኣይነበረን ኣባና ተረዲእካ ማርኬት ንደገ ኣይወፃናዮም እንታይ እዩ ኮይኑ ሕጂ ኣብ ሓደ ማኔጅመንት ኮኔክሽን የድልየካ እዚ ናይ ወፃኢ ዘሎ ካምፓኒስ ሬኮርዲንግ ካምፓኒ የድሊ ካልኣይ ግን ኣብ ሞር ኣብቲ ናይ ባህልና ክንፀቀጥ ኣለና ንሕና ክንመፅእ ተኮይና ሕጂ ምክንያቱ እሱ እዩ መንነትና እቲ ንዕና ክኮርዓና ዝኽእል ፍልጠት ፅቡቅ እዩ ንኩልና ግን በቲ ናትና ባህሊ ክንመፅእ ከለና ሞር ማርኬት ኣለዎ ሞር ዕቤት ኣለዎ ኣብቲ ናትና ከዓ ተሓፂሩ ይተርፍን ሽዑ ሕጂ ንምንታይ ክመፅእ ዘይከኣለ ግን ኣይ ቲንክ እቲ ኦፖርቹኒቲ ተረኽበን ነይሩ ትዕድል ሕጂ ግን ኣብ 100% ተስፋ ኣለኒ ኦኬ ንምንታይ ከይና ንሕና ክንጥቀመሉ ማለት እንድሕር ሪኢኻዮ ኣብ ሓንቲ ህርመት ጥራይ እዩ ሕጂ እዚ ናይ ሕዳር ቢት እንድሕር ሪኢኻዮ ሲ መልዕለ ይስኻ ስለ ዘለኻ ኩናማ ኣለኮ ካልእ ኣሎ ንምንታይ ኢና ንሕና ክንዑ ክንጥቀመሉ ዘይከኣልና ባዕልና ኣብ ሓንቲ ቢት ጥራይ ተሓፂርና ንነብር ዘለና ሓቢብ ወል ንሱ እንታይ የድሊ መሲልካ ተሳታፍነት ናይ ሙዚቀኛት የድሊ ሪሰርች የድልየና ባህልና ከነፅናዕ ኣለና እንታይ ዓይነት ሪትማት ኣሎ ኣብ ብሄራትና እንታይ ዓይነት ሃብታም ሜሎዲታት ኣሎ እንታይ ዓይነት ህሪሚታት ኣፃውታ ኣሎ ሪትም ሰክሽንስ ዘለዎ እዚታት ሪሰርች ክንገብር ኣለና ንዑ ክንገብር ተኮይና ግን ቅድም ንሕና እውን ኢንፎርሜሽን ክንረክብ ኣለና ኢንፎርሜሽን ከይረኸብካ ዝኾነ መፅናዕቲ ክትገብር ኣይትኽእልና ሶ ቅድም ንሕና ኣብቲ ዘድሊ ኢንፎርሜሽን ናይ ሙዚቃ ኣብኡ ቅድም ነብስና ነማሓይሽ ኣለና ሽዑኡ ምስ ተማሓይሽና እቲ ኢንፎርሜሽን እውን ኣማሓይሽና ክነምፅኦ ይቐለና ማለት እዩ ፅቡቅ ሓቢቢ ካልእ ከንታይ ክሓተካ ደለይ ዓንቲ ወይ ብተደጋጋሚ ተድንቆም ነርካ ናይ ቀደም ደረፍቲ ካብቶም ደረፍቲ ግጥሚ ዜማናቶም ወይ እቲ ምውሃሃድ ሙዚቃ ናቶም ናይ ሕጂ ዘሎ ከዓ ብፍላይ ዝሓለፈ 10 ገለ ዓመታት ብዙሕ ሰብ ከማን ብዙሕ ቅሬታ ኣሎ ምሽ ሓቀይ ጓይላ ከማን anyway ዝተፈላለዩ እዩ ዝህብ ትሪኦ ስለ ዘለኻ እስኻ መንጎ ክልተ ስለ ዘለኻ ኣብቶም ናይ ቀደም ምሰኻ ኣለዉ ብምስማዕ ነርካ ብኣካል ኣለዉ ብድሕሪ ዝተፈጥረው ንስኻ ተፈጢርካ ነዞም ሕጂ ከዓ ስለ ዘለኻ ነዞም ሰለስቲኦም ስኸመይ ኢኻ ተዓርቆም ሓቢቢ ዓርቆም እኮ ደይኮነ እንታይ እዩ መሲልካ እዚ ወል ውልቃዊ ርእይቶ እዩ ክኸውን ማለት እዩ ሕጂ ናተይ ኣነ ብኸመይ ይሪኦ እምበር ከምኡ ማለት ኣይኮነን ኣነ ግን ብኸምዚ ይሪኦ እዚ ናይ ቀደም ሙዚቃ ብሙሉኡ ኣብ ኣስመራ ዝምላእ ነበረ ቀኘው ስቴሽን ነይሩ ሽዑ መዐቀኒ ናይቲ ሞደርን ናይ ሕጂን ናይ ቀደምን ክትሪኦ ከለካ ኩሉ ግዜ ዛሕቶ እዚኣ ትመፅያ ሰብ ናይ ቀደም ነይሩ ናይ ሕጂ የለን ናይ ቀደም ሓይሽ ናይ ሕጂ ኣይበቁዕን ኣሎ ይብል እዩ ትንታነ ውሽጢ ኣቲኻ ክትሪኦ ከለካ ግን እቶም ናይ ቀደም ሙዚቀኛታት ኣብ ኣስመራ ዝነበሩ ሙዚቀኛታት ናይ እቲ ግዜቲ ዝነበሮም ንቕሓትን ኣፍልጦን ኣብቲ ኢንስትሩሜንትን ኣብቲ ስታይላትን ክድበለ እዩ ነይሩ ሽዑ ከመይ ተልካኒ ኣብ ቃኘው ስቴሽን ሬድዮ ነይሩ ሽዑ እዚ ቃኘው ስቴሽን ሬድዮ ናይ ኣሜሪካን ሚውዚክ ይፃወት ኣሜሪካን ሚውዚክ ኣብ 70ታት ዝነበረ እዚ ናይ በዓል ሞታውን ሬኮርዲንግ ልክዕ ምስኡ ስታንዳርድ እዮም ዝሰርሑ ነይሮም ማዕረ ልክዕ ኣብዚ ዝስራሕ ሲ ድራም ከይተረፈት ብራስ ሴክሽን ብሎዊን ጊታራት ኣታትዋ ልክዕ ከምዚ ናይ ዝዓዲ ኢኻ ዝሰምዓው ሶ እቲ ደረጃ ምዕባሊኦም ሲ ማዕረዚ ነይሩ እዚ ሕጂ ዘሎ ኸ ማዕረዚ ኣሎ ድዩ ኢልካ ክትሪኦ ከለካ ትፍልልይ ኣብኡ ትሪኦ ማለት እዩ ኦኬ በቲ ሓደ ወገን ኣብኡ የለን ብኸመይ ክመፅእ እዩ ንዛረበሉ ኢና እቲ ናይ ሕጂ ግን ናይ ሕጂ ከዓ ሓድሽ ወለዶ ሓድሽ ስታይል ሓድሽ ቅዲ ሒዙ ዝመፀ እዩ እቲ ጀነሬሽን ከዓ ተቐይሩ ኣሎ ትረዲእካ ሕጂ ንኣብነት ጓይላ ሻምብቆ ክራር ዋጣ ከበሮ እምብልታ እዩ ነይሩ ቀደም ድሓር ኤሌክትሮኒክ ኣትዮም ኪቦርድ ጊታር ቤዝ ሳክስፎን ኣትይዎ ሕጂ ሞደርን ጓይላ ኮይኑ እቲ ትራዲሽናል ኮይና ጓይላ ኣሎ ኣቦቱ ሕጂ ሞደርን ጓይላ ከዓ ብሬክ እናገበሩ ካት እናገበሩ ሓደ መቐይሮ ናይቲ ወለዶ እዩ እቲ መንእሰይ ማለት እዩ
በታ ሓደ ወገን ክትሪኦ ከለኻ ብዙሕ መንእሰይ ፈሪ ኣሎ ስለ ጥበበኛ ብዙሕ ስታይል ሒዙ ናቱ መፅእ ኣሎ እዚ ስክፍታ ኣበይ ግን ኣብቲ ኣፍልጦ ስክፍታ ኣበይ ሕጂ ኩሉ ግዜ ስኻ ትፍለጥ እሞ ኣብቲ ሙዚቃኻ ዋላ ሓንቲ ከይፈለጥካ ትፀንሕ ሕጂ ጋፕ ፍጠራ መንጎኻ ብክልቲኡ ተኣሳስሮ የፀግመካ ዳሓር ስክፍታ ፈጥረልካ ሽዑ እቲ ኢጎ ምስኡ ስለ ዝዓቢ ንድሕሪት ኬትካ ትመሃር እውን ይደፋፍኣካንቲ ኢጎ ሕማቅ እዩ ንኣብነት ኣብ ላይቭ ፐርፎርማንስ ኣብ ሲዲ ትሰምዖም ኣብ ዩቱብ ትሰምዖም እሞ ኣብ ላይቭ ክፅወቱ ከለዉ እቲ የሰክፈካ ንፉዓት ኣለዉ ላይቭ ዝደርፉ ውሕዳት እዮም ግን በቲ ዓቐን ናይቲ ብዝሒ ዝደረፋይ ሕጂ ኣብ ኣውድዮ ቴክኖሎጂ ክትጥቀመሉ ኩሉ ግዜ ፅቡቅ እዩ ግን ትጠቃቕማ ትፈጠለካ ሕጂ እንታይ የሰክፈካ ላይቭ ክድረፍ ከሎ ልክዕ ከምቲ ናይ ሲዲ ኮይኑ ይፀንሐካን ብቴክኖሎጂ ተሓጊዙ ስለ ዝመፅእ ካብዚ ናፃ ክትወፅእ ግን እቲ ኢንፎርሜሽን ዝበልናዮ እቲ ግዜ ክጠፍእ ዘለዎ ኣብ ሓደ ዓውዲ ስኻ ዘለኻዮ ከተጥፋእሉ ኣለካ ግዜ ክትፈልጦ ኣለካ ታይም ከተጥፋእሉ ኣለካ ከምዚ ብክሊፕን ብግጥምን ብዜማን ከምዚ ሽጉርቲ ኮሚደረ ገዚእኻ ምግቢ ትሰርሖ ይኮነን ሙዚቃ ኩሉ ናይ ኩሉ ተሳታፍነት ክህሉ ኣለዎ ናይ ዝብሙሉኦም ተሳታፍነት ከዓ ሜኒዩ ኣት ኤንድ ሬስፖንሲብል ስኻ ኢኻ ናይ ግድን እቲ ዝተዋሃብካዮ ብምሉኡ በቲ ናትካ ዓቕሚ ክመፅእ ክኽእል ኣለዎ ናትካ ዓቕሚ ከዓ ኩሉ ግዜ ደረጃ ንቕሓት ወሳኒ እዩ ንስኻ ወይ ኣነ ክንፈልጦ ኣለና እቲ ንገብሮ ኣትሊስት ኢንፎርሜሽን ክህልወና ኣለዎ ሽዑ ናይ ሓባር ስራሕ ክሰርሕ ከለኻ ብምሉእኻ ኣብቲ ደረጃ ስለ ዘለኻ ይቐለልካ ስራሕ እውን ብመጠኑ ምዕቡል ስራሕ ክኸውን ማለት እዩ እቶም ናይ ቀደም እንደስማዓዮም እቶም ኩሎም ኣክቲቭ ዘለዉ እቶም ናይ ቀደም ዋላ ሓደ ነቕ ዝብል የለን ካብኦም ኣብቲ ቁፅፅር ናይ ቮካል ከመይ ጌርካ ኮንትሮል ትገብሮ እቲ ቴክኒክ ገለ ኩሉ ፅቡቅ ኣብኣ ከላ ምዚኣ ትተሓሓዝ ትጄ ወረቐት ገይሩ በዚኣ ሰዲድለይ እንታይ ትብል ኣላ ኣብዚ ናይ ሕጂ እውን ክፈልጥ ደልየ ኣነ ኣብ ሞንጎ ድምፃዊ ደራፊ እዚኣቶም ስንታይ ይፍልልዮም ኩሉ ሰብ ደራፋይ እዩ ኩሉ ሰብ ድምፃዊ ገለ እዩ ዝበሃል ግን ክትሪኦም ከለኻ ክመፁ ከዓ ከለዉ እዚኣ ዝፅሒፍዋ ዘሎ ሓደ ግጥሚ ዜማ ድምፂ ኣለዎ እቲ ሓደ ከዓ ድምፂ ጥራሕ ሒዙ ዝመፅእ ኣሎ እንታይ ይፍልልዮም እዚኣቶም ንዓይ ኣነ ድምፃዊ ትብሎ ድምፁ ተጠቂሙ ፐርፎርም ትገብር እዩ ድምፃዊ ደራፋይ ትብሎ ኣነ ከዓ ኣሬንጅመንቱ ዝፈልጥ ታይሚኑ ዝፈልጥ ፒች ናቱ ኮንትሮል ትገብር ዝምህዝ ግጥሙ ዝሰርሕ ዜሙኡ ዝገብር ኢንስትሩሜንቱ ዝፍትን እዚ ኩል ደራፋይ ናቱ ደርፍታት ፕሮዳክት ዘለዎ ስራሓት ናቱ ዘለዎ ምስ ህዝቢ ኮኔክሽን ዘለዎ ኣብ ደገ ወፂኡ ናቱ ፓብሊክ ዘለዎ እዚ ደራፋይ ይብሎ እቲ ድምፁ ተጠቂሙ ዘዘናግዕ ገለ ግን ድምፃዊ ኢለ ዝፅዋዕ ፅብቕቲ ሓቢቢ ትጄ ሓጊብላ ክኸውን ተስፋ ይገብር ናበይ ከዓ እትወካ ምስ ብምሉኦም ዝሓተትክዎም ብናትካ ብጣዕሚ እዮም ዘድንቑኻ ሕጂ እንታይ ዳ እዩ እቲ ፀገም ናብ ካልእ ናይ ምኻድ ገለ ምስ በልክዎም ዓወት ሓዲግና ከይዲ ኢሎም ቀዲምና የለን ዓወት እንታይ ይቐዲምና ማለት ክቅድመካ ከለዎ ምሽ ሓቀይ ቀዳማይ ስክህሉ ኣለዎ ንዓይ ኣይተረድአንን ምስ በልክዎም ነቲ ናትና ሜሎዲ ምስ ሃብና የሱ ኣሬንጅ ብዝገበሮ ምዝ ናትና ሕብረተሰብ ዘይስማዕ ዘይሰማማዕ ኮይኑ ስለ ዝስምዐና እዩ ዓወት ይበዝሐና ዓይነት ገለ ኢሎምኒ ከመይ ኢኻ ትሪኦ ሓቢቢ ወፂኻ ኣለኻ ዲኻ ካብዚ ንኣእዛን ሓዲግካ ከይድካ ዲኻ ካብዚ ክትዕለን ፅናሕካ ነቲ ኣእዛን ትሰርሕ ከም ዘለኻ ተረዲአ እስከዚኣ ነዛ ዝበሉን እዚ ካብ ክረኸብኩ ካስኪ ሓተትኩኻ ከይከይድ ኢለ ሓቢቢ ኣይረኖ እንደ ወፂአ ደ እትውን ንድሕር ወፂአ ኮይነ ሙዚቃ ምሽ ዓቀይ እቴካ ኣለኹ ሓቢቢ ተመለስ ሓቢቢ ኣይረኖ እቲ እንታይ መሲልካ ስለምንታዮም ኣብ ካልእ ዝሰርሕዎ ገለ ኣይ ቲንክ እሶም ክምልስዎ ዘለዎም እዩ ግን ፍሌቨር ናይቲ ሰብ ዓቕሚ እዝኒ ናይቲ ሰብ ካብ ሰብ ናብ ሰብፈላለ እዩ ምናልባሽ ትደሎ ስታይል ሕጂ እዚ እሞ በዚ ይሰርሓለይ ይኸውን ኢሉ ንድሕር ከይዱ እቲ ሓደ ሰብ ብኸምኡ ክሪኦ ክእል እዩ ኖ ኣነስ ንሙዚቃ እየ ሙዚቃ ከዓ ኩሉ ግዜ ፅቡቅ ምስ ሰራሕካ እቲ ፓብሊክ ዝቐረብካሉ እዩ ዝቕበል እምበር ፓብሊክ ከምዚ ስራሕ ኣይኮነን ክብለካ ዘለዎ ንስኻ ግን
اب كونفيدنت كينكا تسرح لك سرح تخوينكا ها تدا هايست ليفل ماكسيمم تسرح لك بقول ارانجمنت دي ستوديو دي بجالري بقول سرح لك انا تراي كون ندلو موسيقኛ معات موسيقኛ تالو اب اوروبا اب امريكا اب عدي ستوديو دلهم نفعات موسيقኛ تالو سرحوا دخول بزح بيسرحوا له ستيل سرحوا دخول له سو حدا عبي صقم نتورك نبرنا نتورك موسيقኛات አይን ፋለጥን መና ቤሎ ቶም ናይ ቀደም ንፈልጦም ኢና ንሕና ድሕሪኡ ድመፃና ግን አይን ፋለጥን መን ሙዚቀኛ እንታይ ዓቕሚ ኣለዎ ኣበይ ከድምዕ ይኽእል መን ኣብ ምንታይ ኣሎ ከመይ ጌርካ ብሓንሳብ ክሰርሕ ትኽእል እዚ ኔትወርክ እዚ የለን እዚ ሓደ ካብቲ ዝዓበየ ማህሰይቲ ኔትወርክ እዚ ቴክኖሎጂ እዚ ሕጂ እቲ ኔትወርክ ክንፈጥሮ ንኽእል ኢና እቲ ካልኣይ ይጎድለና ኣሎ እቲ ፕሮፌሽናሊዝም ይጎድለና ኣሎ ኣነ ፕሮፌሽናል ኮይነ ወይ በፅሐ ኮንኩ ስቲል ማህር የደለኹ ኣነ ባዕለ የፅንዕ የደለኹ ግን ኣብቲ ንቕመጦ ዓዲ እንታይ መሲልካ ሓደ ዘረባ ለካ ከምዚ ናይ ዝዓዲ ዝረኽብዎ ፀጋታት ሙዚቀኛታት ወላ ካልእ ዓውዲ ከምቲ ዓዲ ክንነብር ክንክእል ኣለና ኣብቲ ንቕመጦ ዓዲ ልክዕ ከምቲ ኤውሮጳዊ ሙዚቀኛ ኣሜሪካዊ ሙዚቀኛ ዝረኽቦ ፀጋታት ድዩ ዝረኽቦም ፋንድ ግራንት ብምሉኡ ክንረክብ ክንክእል ኣለና እዚ ምስ ረኸብካ ፋይናንሻል ስትሮንግ ተኮይንካ እኮ ብሙዚቃ ሞር ኣብቲ ሙዚቃ እውን ክትህብ ይሕግዘካ እዩ ሞር ክትምህዝ እውን ይሕግዘካ እዩ ምክንያቱ ስትረስ ናይ ፋሚሊ ስትረስ ናይ ፋይናንስ ስትረስ ናይ ገለዚ ድሬን ገብረካ እዩ ነቲ ባትሪ ይውድኦ እዩ ኣብዚ ሓደ ናይ ሓንጎል ዕረፍቲ እውን ይበካ እዩ ሶ ሞር ሪሰርች ተገበርና ኣብቲ ንቕመጦ ዓዲ ፅቡቅ እዩ ኣሎ ከዓ ያ ፅቡቅ ሓቢቢ ከም ዕላል ኣዝዩ ዕምቆት ዘለዎ ዕላል ኢኻ ትዕለን ዘለኻ ንኩላትና ክንጥቀም ማለት እዩ ኣብዘን ንዕለን ዘለና ሓጂ ግን እቶም ኣብቲ ሞያ ከባቢኻ ዘለው ንሳቶም ክጥቀምሉ ዝዕድሞ ማለት እዩ ናበይ ክኸይድ ደልየ ሓቢቢ ናይ መወዳእታ ናብዚ ዙርያ ክንዕለላ ዝደሊ ብዙሓት ሰባት ዘመናዊ የለን ጠፊኡ እዩ ዝብሉ ኣሎ ሰማማዕ ዲኻ ምስኦም ድሕሪ ትሰማማዕ ኮንካ ጠፊኡ እንድሕሪ ትብል ኮንካ እንድሕሪ ኣይሰማማዕን ኮንካ ካብ ብክልቲአን ጌርካ ኣረድአኒ ሓቢቢ هو ስለምንታይ መሲልካ እዚ ዝሓለፈ 20 ዓመት ዝሓለፈ 20 ዓመት ሞር ኣብ ጎስጓሲ ነይሩ ከምኡውን ኣብ መኸተ ማለት እዩ መብዛሕትኡ እቲ ሪኮርዲንግ እቲ ደርፍታት ብምሉኡ ደረፋይ ኣብ ናይ ሃገራዊ ጎስጓሲ ነይሩ ኣብ ዓዲ ዘሎ ወላ ወፃኢ ብድሕሪኡ ሪኮርዲንግ ሶፍትዌር እውን እናማዕበለ መፅዩ ሰብ ኣጎልጎዝኡ ክገብር ኢዝ እንዳኾነ ኸይዱ እዩ ሶ እቲ ስታይል ናብ ጓይላ ዳርጋ ተጠርኒፉ መብዛሕትኡ ወዲካ ግን እቲ ካልእ ኣሎ የለም ማለት ኣይኮነን ግን ናይ መን ምርጫ እዩ ዝመሲልካ እቶም ደረፍቲ ሞር ኢንቨስት ክገብሩ ኣለዎም ኣብቲ ሞደርን ኢንቨስት ክገብሩ ኣለዎም በር ሙዚቀኛት ብዙሓት ሙዚቀኛት ዘለዉ መዓት ክኢላ እዩ ዘለዎ ዓቕሚ ዘለዎ ክሰርሕ ድኽእል ተወዳዳሪ ስራሕ ከቕርብ ዝኽእል ብዙሕ ክኢላ ኤርትራዊ ኣሎ ኣብ ደገ ኾኑ ኣብ ዓዲ ጥራይ ነቲ ህዝቢ ጓይላ እዩ ስለ ዝፈቱ ጓይላ ተዘይፀዊትካሎ ኣይሰምዓካን እዩ ዝብል ኣነ ይቅበሎን ጌጋ እዩ ዩቲዩብ ከመዓቀነ ክኸውን ይኽእል እዩ ማለት ቪወርስ እጅና ኣብነት ጓይላ ተኮይኑ ቪድዮ ክሊፕ ተሰኒዎ ገለገለ ተወሳኽትታት ኤዲቲንግ ገለ ካሜራ ኣብኡ ተሰኒ ጓል ገለ እንድሕር ኣላ ገለ ይብሉኻ ብዙሕ ይረአዩ ዘመናዊ እንድሕር ተሰሪሑ ከዓ ሰማዕ የብሉን ይብሉ ሕጂ መምዘነ ክኸውን ይኽእል ዲ ከም ዳኛ ክሓተካ ንዓይ ከም ኣነ ዝመስለኒ ዩቱብ ጀስት ናምበር ኢንክሪዝ መግበሪ እዩ ሓደ እቲ ፕሮዳክሽን ናይ ስእሊ ብጣዕሚ እዩ ሃይ ከይዱ ዘሎ ኣብ ናይ ኤርትራ ዋላ ስቱድዮ ሪኮርዲንግ ብጣዕሚ ፅቡቅ እዩ ከይዱ ዘሎ ሙዚቀኛት ከምቲ ዓንቲ ብዙሓት ፈርዮም ዘለዉ ዩቱብ እቲ ቀደም ሲዲ ሕቲምካ ሽየጥ ነይሩ ሕጂ ተቐይር እዩ ኣብ ኦንላይን እዩ ኮይኑ ኩሉ ምስቲ ኦንላይን ከዓ እቲ ሕብረተሰብ ከዓ ፋሎ ገብር ኣሎ ነቲ ኦንላይን እሱ ፀገም ኣይኮነን እኳ ኣብ ዩቱብ ቪወር ክትረክብ ኣብ ገለ ቪወር ክትረክብ ፀገም ኣይኮነን እታ ድሕሪኣ ናብኣ ክትኣቱ ከላኻ ተምፃካ ዘላ ግን ሪል ክትከውን ኣለኻ የድብ ዘለኻ ተረዲእካ ሳኻ እንታይ እያ ዕምቀት ናይቲ ሞያ ክህሉ ኣለዎ ምክንያቱ ካብታ ዩቱብ ወፂኻ ላይቭ ኣላ ድሕሪኣኩ ኣብኣ ምስ ተፈለጥካ ላይቭ ሾው ቱር ኣላ ኣብኣ ወስ ገና ሃፕን
شعور فيت نفيت مست بابليك اجي نزي ريد اندحر دي خوينكا او فيل قبر على خلتي مالتي يوتيوب هاي الله لايف performance لو على شعور تسب ناتو غنغام قصه تخدي مو something wrong مالتي ሕጂ ኣብቶም ናይ ቀደም ደረፍቲ ዝብልጭ ዝትሪኦ ኣብ ክልቲኡ ኣብቲ ዱስ ዝሓትምዎን ኣብቲ ላይቭ ዝፃወትዎን ክልቲኡ ተመሳሳሊ ሓደ ዓይነት እዮም ዝገብሮ ምክንያቱ ተሰሒሎም ስለ ዝመፁ ግን እቲ ሞደርን ኣሎ እዩ እወ እንታይ ክብለካ ደለየ ፅቡቕቲ ኢኻ መሊስካለይ ንኸምኣ ግን ኣብቲ ዘመናዊ ክስራሕ ከሎ ረኣያ የብሉን ረኣያይ ስለዘይብሉስ ብቑዕ ኣይኮነን ክንብሎስ ንኽእል ኢና ረኣያይ ስለዝበዝሖ ኸ ብቑዕ ክንብሎስ ንኽእል ኢና ኖ ረኣያይ የብሉና ኮይኑ ይኮነን ኮት ብዙሕ ሞደርን ኣይስራሕን ይደሉ ረዲካ ሞር ኣብቲ ጓይላ እዩ ኢንቨስት ትግበር ዘሎ ኣብዚ ሞደርን ባይ ዘ ወይ ሞደርን ኮ ናይ ወፃኢ ቤት ተጠቂምካ ዘረፍካ ይኮነን ዋላ በቲ ናይ ብሄራት ጌርካ ትግርኛ ብትግራይ ብሳሆ ብብሌን ብዓፋር ኩናማ ክደርፍ ትኽእል ኢኻ ንዕኡ ግን ኣብኡ ሞር ኢንቨስት ክንገብር ኣለና ቀጻል እንድሕር ብኡ ሰሪሕካ እኮ ህዝቢ ተቐረብካሉ እኮ ኩክ ትገበርካሉ ይትበልዕ ተረዲካ ሶ ኣብ ኣና እዩ ዘሎ ትፀገም ንሕና ክንቅርቦ ኣለና ናይ ፓብሊክ ኣይኮነን ትፀገም ሓባይብና ከም ትሪእዎ ዘለኹም ይተዕላልና ክንምለስ ኢና ናብ ዝኾነ ከይተብሉ ፅቡቕ ግዜ ተሕልፈኹም ዘለኹም እንዳተመነኹ ናብ ዝኾነ ከይተብሉ መፃና ሓባይብና ከም ትሪእዎ ዘለኹም ሰዓወታ ጥዑም ዕላል ንዕልል ኣለና ንስኹም እውን ፅቡቕ ግዜ ተሕልፉ ክትህሉ ተስፋ እንዳገበርኩ ዓወታ ከመይ ኣለኻ 1000 ዓመት ከመይ ይስማዓካ ኣሎ ዕላል ከመይ ኣሎ ብጣዕሚ ፅቡቕ ሓቢቢ ንስኻ እንድሕር መፂኻ ከምዚ ሕቶ እዩ ደስ ዝብለኒ ንዓይ ብዙሕ ነገር ክሓተካ እዩ ደስ ዝብለኒ ክንደይ ዓይነት መሳርሒ ናይ ሙዚቃ እዩ ዘሎ ብዛ ዓለም ንሕና ንፈልጠ እንዴ ተናብ ኣእምሮና ወይ ተናፊትና ንሪአን ኩሉ ሻዕ ወላ ብዙሕ ነገር ኣሎ ዲ ካልእ እስካዕሊ ጠቕላላ 9500 ዓይነት መሳርሒ ኣሎ ኣብ ሙሉእ ዓለም ኣብ ሓሙሽተ ካታጎሪ እዩ ዝፅጋዕ ማለት እዩ ሽዑ ነናቱ ጨንፈር ኣለዎ ንኣብነት ስትሪንግ ኢንስትሩሜንት ዝበሃላ ብስልኪ ዝሰርሓ ማለት እዩ ከም ብናይ ባህላዊ ተመፂና ዑድ ዋጣ ክራር ጊታር እቲ ናይ ሞደርን ሲታር ሃርፕ ቫዮሊን እዚአን ናይ ገዛ ርእሰን ሓደ ካታጎሪ እየን ከመን ዓይነት ከዓ ብዙሓት እየን ዘሎ ኣብቲ ትሕቲአን ማለት እዩ እቲ ካልኣይ ዊንድ ውድ ዝበሃል ብዕንጨት ዝሰርሕ ነዃል ዘለዎ ኮይኑ ከም በዓ ሻምቡቆ ማለት እዩ ከመን ዓይነት ከዓ ናተን ገዛ ርእሲ ካታጎሪ ኣለዎን ብራስ ሴክሽን ንብሎ ከዓ እዚ ናይ ሳክስፎን ትራምፔት ትራምቦን ብሓፂን ዝስራሕ ማለት እዩ ፐርካሽን ከዓ እዚ ኮበሮታት ማለት እዩ እዚአን ናይ ድራም ናይ ኮበሮታት እዚአን ከዓ ናተን ናይ ገዛ ርእሲ ኣብ ትሕቲአን ከዓ መዓት ኣለዎን ማለት እዩ እቲ ካልእ ብኤሌክትሪክ ትሰርሕ ኢንስትሩሜንት ከምዚ ኪቦርድ ሲንተሳይዘር ኤሌክትሪካል ክሳይ ዝሰርሕ ማለት እዩ ሶ ኣብዚ ትሕቲ እዚአን 5,500 ኣለዎ ማለት እዩ ናይ ብሓቂ ዝገርም እዩ እንታይ ክብለካ ደልየ ሓቢቢ ንኣብነት ከይሓለፍክዋ ከምዚ ሓደ ግዜ እቲ ብማዕዶ ኮንካ ንሓደ ትግምቶ ነገር ገጅፍ ከቢድ እዩ ብሓቂ ከዓ ገጅፍ ኢኻ ብሓቂ ከዓ ከቢድ እዩ እቲ ሚዛን ናይ ስራሕካ ንኣብነት ኣሬንጅ ክትገብረሎም ድሕር ደልዮም ኣዝዩ ከቢድ መንገድታት ድዩ ዘለካ ዓወታ ከመይቲ መንገድታት ናትካ ስክዕልለኒ ናይ ኣሬንጅመንት ማለት ኣነ ድምፃዊ ኮይነ ናባኻ ክመፅእ ከምኡታት ክትሰርሐለይ ኣዝዩ ከቢድ መንገዲ ድዩ ዘሎ ናባኻ ንምብፃሕ ኖ ከቢድ መንገዲ የለን ክገርመካ ኣብዚ ናይ ከምቲ ንሕና ኣብ ካልእ ዓለም እቶም ዓበይቲ ደረፍቲ ክትረኽቦም ኣይትኽእልን ኢኻ ኢምፓስብል እዩ ኣብዚ ናትና ግን ዑስማን ትረኽቦ ሃይለ ትረኽቦ ብኣካል በዓል ዓብደላ ከትካ እንታይ እዩ ኢልካ ተሓቶም ዕድለኛታት ኢና ንሕና ከምኡ ዓይነት ባህሊ ምህላውና ዝኾነ ሙዚቀኛ ደው ኢልካ ክትራኸቦ ክትዕልሎ ሲምፕል እዩ ኣባና ከምቲ ካልእ ዓለም ኣይኮነን ሶ ኣነ ልዕሊ ሰበይ ኣይኮንኩን ዝኾነ ሰብ ክረኽበኒ ክእል እዩ ነቲ ስራሕ እውን ኩሉ ግዜ ኦፕን እየ ኩሎም ሙዚቀኛታት ክሰርሑ ዝደልዩ ኣም ኦፕን ሱ ዳስ ወት ኣይ ዱ ሶ ዋላ ሓንቲ ዝኸቢድ ነገር የለን ፀገም ይብሉ ብምንታይ ክረኽቡካ ብዝብኡ ከለና ክንውዳእ ምክንያቱ ብዙሓት ኣለዉ ዝደልዩ ክረኽቡካ ንክረኽቡካ ኢለ እዛ ሕቶ ምፅእ ኣሎ ሶ ናብ ካልእ
ዝቐለለ መንገዲ ንክንከይሲ ኣድራሻ ብዚ ንፅሕፈሎም ፈቃደኛ ኢኻ ሹር ያ ሶሻል ሚድያ ኣድረስ ናተይ ኣሎ እቲ ሶሻል ሚድያ እንደገና ኣነ ደስ ዝብል ዝረኣኹልካ እሳ ከም ርድእ ተወሲደ ዩቲዩብ ቻነል ኣለካ ኣብቲ ዩቲዩብ ቻነል ዝተፈላለየ ነገር ኢኻ ዝስራሕካዮ ትፅዕን ጊታር ሒዝካ ገለ ትፃወት ኢኻ ናቱታት ሆቢኻ ከመይ ኢኻ ማለት እዩ ዩቲዩብ ቻነል ክገርመካ ከምዚ ሕጂ ከፊተዮ ኣክቲቭ ኣይኮንኩን ነይረ ከፊተዮ እቲ ይፍትን እየ ጊታር ቤዝ ፍትን እየ እቲ ኣብቲ ኪቦርድ ዘፅንዖ ፕራክቲስ ትገብሮ ኣብቲ ቤዝ ከመይ ይመፅእ ኣብቲ ጊታር ገለ ይፍትን እየ ቤዚስታ ጊታሪስታ ኣይኮንኩን ግን ብዓቕመይ ይፍትን እየ ኢንስትሩሜንት ፈትወን እየ ኣብቲ ግዜ ትርፊ ግዜ ክስተገብረለኒ ግዜ ገብረለ ፅቡቅ ሓቢቢ መቸም ዓወት መፂኻ ከይሓተትኩኻ እዚኣ ሕቶ ተሓሊፈ ማንም ሰብ ክሓርፍ ኣብቲ ናይ ሃገርና ተድንቆ ኣብ ዝናትካ ዓውዱ ዘሎም ናይ ምውሃድ ሙዚቃ ኣብቲ ኮምፖዚንግ ገለ ተብሎ ሲ ንመን ኢኻ ተድንቕ ሓቢብ እዚኣ ክትነግረኒ ደስ ዝብለኒ ንዓይ እዋ ኣብቲ ሙዚቀኛታት ብምሉኦም እንተዓንተ ወይ ዳዕደልናዮ the highest level ስለ ዝኾኑ ክስቶ ሓይሽ ክስቶ ካብ ገለ ከይትብል ናተይ ግን ሮል ማደል ንዕኦም ሰሚዐ ብመፀኹ ካብ ንእሽተይ ቆልዓ ከለኹ ክረኽቦም ዝህንጠ ዝነበርኩ ኣሬንጅመንቶም ዘድንቆ ከም ሰባት ዘድንቆም ዓብደላ ኣሎ ንኣብነት ዓብደላ ኣቡበከር መምህር ናይ ኤርትራ ሙዚቃ ኣይከን ናይ ሙሉእ ኤርትራ ሙዚቃ ማለት እዩ ነዚ ኩሉ ሰማዒ እዝኒ ሰብ ደማዕበለ ዓብደላ ሓደ ካብኦም እዩ ምክንያቱ ሙዚቀኛ ዓብ ታራ ኣለዎ ሓደ ሕብረተሰብ ሃይከብሎ ነቲ ናይ ምስማዕ ክእለቱ ሱኻ ተፈቲኒ እዩ ኣብ በዓል ዘርኣይ ደርስ ሪኢኻዮ ምኻ እቲ ስታንዳርድ ናይ ኤርትራ ሲ ነቲ ሰማዒ ሙዚቀኛ ይቀይርዎ አንተ ይበልካ ሞደርን ከመይ ገለ እታ ናይ ዘርኣይ ደርስ ሪኢኻ እቲ ኣሬንጅመንት ናቶም ሃይ ክላስ ገይሮም ነቲ ሰማዒ እዝንኹም ዝምዕብል ገይሮም ጓይላስ ዋን ኦር ቱ የምፃወቱ ነይሮም ኣብቲ ግዜቲ ነቲ ሰማዒ ዝስታ ገይሮም ሶ ዓብደላ ብጣዕሚ የድንቆ ስራሓቱ ብምሉኡ ይሰምዖሞ ዋላ ሕጂ ይገርመኒ እቲ ቅዲ ዝጥቀመሉ ስታይል እቲ ሳውንድ ንባዕሉ ብምሉኡ የድንቆ ዓብደላ ኤፍሬም እውን ሓደ ካብቶም ንፉዓት ኪቦርዲስታት ዘድንቆም ኤፍሬም ተስፋዮስስ ካብቶም ንፉዓት ዘድንቆም ኢብራሂም ማሕሙድ ከዓ የድንቆም ካልእ ሙዚቀኛታት ብምሉኦም የድንቆም ኣብቲ ናተይ ፊልድ ዘለዎ ማለት እዩ ኣብቲ ከም ኪቦርዲስት ፒያኒስት ናይ ዋሊድ ፑፓ ተሜ ከምኡውን ተላ ወዲ ኣፍሮ ሰላሕ ናይዚኦም ከዓ እቲ ቅዲ ፍሌቨር ቴስት ናይዚኦም ከዓ የድንቆ ማለት እዩ ፎቶ ደስ ዝብለኒ መሰታይ ዘለዎ ግን ማእለያት ይብሎም ንፉዓት ሙዚቀኛት ዘድንቕ ክስቶም ካን ክብለካ ይኽእል ናይ ባሕቂ ፅቡቕ ወይ ዓብደላ ሓደ ካብቶም ከምቲ ዝገለፅካ ምድጋም የድልኒ ማለት እዩ መዓር ናይ ኤርትራውያን ይምሻለካ ይበላሾ መዓር ማለት እዩ ኣዚና ሰላምን ጥዕናን ኢና ንምንደየሉ ንሕና እውን በዚ ኣጋጣሚ መፃኢ ናይ ሙዚቃ ናይ ኤርትራ እንታይ ዝረኣየካ ሓቢቡ ብመነፀር ዓወት ማለት እዩ መፃኢ ደኣ ብጣዕሚ ዓብ ተስፋ ኣለኒ ኣብ ምክንያቱ መዓት ሓይሊ ፓወር ዘለዎ ድልየት ዘለዎ ክምህዝ ዝኽእል መንእሰይ መፂኡ ኣሎ ሕጂ እቲ ታይም ናቶም ከዓ ግዜ ቴክኖሎጂ እዩ ኣብቲ ምዕቡል ግዜ መፂኦም ስለ ዘለዉ ኢዚ ኣክሰስ ነቲ ምዕባለ ስለ ዘሎ ናይ ኤርትራ ሙዚቃ ከም ዝቕየር 100% እያ ምክንያቱ ትሪኦ ኢኻ ኦልሬዲ እቲ ሓይሊ ሕጂ መፂኡ ዘሎ ፓወር መፂኡ ዘሎ ዝተበግሶ ናበይ ኣንፈቱ ከም ዝኸይድ ምክንያቱ ዝሓለፈ 20 ዓመት ፍሮም ናቲን እዩ ከም ዝተሰሪዑ ረዲካ ዋላ ሓንቲ ነበረን እኹል ሶፍትዌር ኣይትረክብ እኹል ሃርድዌር ኣይትረክብ እኹል ንፕሮዳክሽን ዝኸውን ማቴርያል ኣይትረክብ ግን ትብልሓት ፕላስ ክገብሮ እየ ዝኽእል ኒሕ ዝብል ስለ ዘሎ ካብ ዜሮ ተበጊሱ ሙሉእ ስራሕ ህዝቢ እንጆይ ክገብሮ ዝነበረ ዝሓለፈ 20 ዓመት ሕጂ ኢማጅን ብሕጂ እንታይ ክኸውን ኣብኡ ከሎ ይረኣየካ እዩ ኩሉ ኤቭሪቲንግ ሰብ ኣብ ኢዱ ረኺቡ ኢዚ ኣክሰስ ክረክብ ናይ ትምህርቲ ዕድላት ክርከብ
ናይ ሚውዚክ ናይ ፕሮዳክሽን ናይ ሙቪ ናይ ኩሉ ዕድላት ክርከብ እሞ እቲ ሓይሊ ዘለዎ እቲ ራእይ ዘለዎ እቲ ድሌት ዘለዎ እቲ ዓቕሚ ዘለዎ ሰብ ከምኡ ረኺቡ እንታይ ከም ዝገብር ኣብኡ ከሎ ስለ ዝረኣየካ ብጣዕሚ ዓብ ተስፋ ሓንቲ ሕቶ ኣላትኒ እንታይ እታ ሕቶ መሲልካ ሓቢቢ ድሕርቲ ኣዝዩ ዕዉት ዝበሃል ሰብሲ ብዙሕ ንጥብጣብ ናይ ውድቀታት ተኣኪቡ እቲ ዓወት ከምሽምካ መቸም ስድራኻ ኣምፅእ ምስ ኣቦሉካ ይኮኑ ንዓወት ኣውፅኦም ኢልካ ንኸምፁኻ ኣዴኻ 9 ወርሒ ገለ ዚታት ኣይጥርለካኒ ናብዚ ኩሉ ክትበፅሕ ሕጂ ካብቲ ሙዚቃ ምውፃእ ነቲ ስኻ ትደልየ መንገዲ ኣነ እውን ንዝደልየ መንገዲ ተሓፍተይ እውን ንትደልየ መንገዲ ተሓወይ እውን ንዝደልየ መንገዲ ተስፋ ከይቆረፀ ኣብ ሸወደን ወረቐት ኣይነበረካን እዚታት ኣሜሪካ ትምህርቲ ገልጠምጠም ዝብሙሉ እዚ ከመይ ኢሉ እዩ ሓቢቢ ፀኒዑ ዓወት እዚኣ ቲፕ ክትበነ ደለ ያ ሓቢቢ ዋ ኣረኖ ምሳኻ ድፍጠር ነገር ክኸውን ኣሎ ፀዋር ክትከውን ኣለካ ተፈጥሮ ሙዚቃ እውን ኣብቲ ሓደ እንታይ ምህለካ ዲስፕሊን ምህረካ እዩ ልክዕ ዓቕሊ ናይ ኮፍ ኢልካ ምስቲ ሙዚቃ ግዜ ምጥፋእ ሓደ ናቱ ውፅኢት ኣለዎ እቲ ናይ ቤተሰብ ፋሚሊ ቫልዩ እውን ኣሎ እቲ ክትበፅሖ ትደሊ ዋጋ ክትከፍለሉ ከም ምዃንካ ኤክስፔክቴሽን ትገብር ኢኻ ማለት እዩ ኣብኡ እጂ ሓንሳብ ደይኒ ፅበዮም ኣሎ ኣብ ሂወት ጓህሎ ገደሎ ሬዲ ስለ ዘይንኸውን ከጋጥም ከሎ ሽዑ ክራሽ ንኸውን ማለት እዩ ንከምዚታት ግን ሓጊዝኒ ንዓይ ናይ ፋሚሊ ቫልዩ ዋላቲ መፃፃ ቤተሰብ ዝነበርኩ ብዙሕ ካብ ቦታ ናብ ቦታ ከባቢ ናብ ከባቢ ካብቲ ጂኦግራፊያዊ ቀማምጣ ኢልካ እሱታት ኣይ ቲንክ ሓጊዝኒ እየ ዝብላ ናይ ብሓቂ ስለተገረምኩን ተደነቅኩን እየ ምክንያቱ ዝኸትካዮ መንገዲ ቀሊል ስለ ዘይኮነ መርኣያ ናይ ብዙሓትና ክትከውን ስለ ትኽእል እየ ብዝተፈላለየ ዓውዲ ናብቲ ንደልዮ ንክንበፅሕ ያ ፅቡቕ ሓቢቢ ካልእ ውፅእ ዝበለት ሕቶ ምክንያቱ ስኻብቲ ናይቲ ካልእ ዓይነት ለቨል ስለበፂሕካ ዘለካ ንዓና እውን ሓበሬታ ነዞም ካልኦት ጀምዓ እውን ክኾኖም ሲ ካብዚ ዘለናይ ዓንኬል ማለሲ ተዝረሓቐት ንሕና ናሓስባ እዚ ዩቲዩብ ምጥቃሚት ጎልናትና ብድሕሪኡ ቁርብ ኤላ ቻነል ዝገብሮ ነገራት ኣለዉ ካብኡ ኣይሓልፍኒ ካብኡ ሓሊፍካ ገለ ካልእ ዝርከብ ሓበሬታታት ኣለካ ዲ ሓቢቢ ክንጥቀም እንታን ኩሉ እቲ ኣርቲስታ ክጥቀም ኣብቲ ዓለም ናትካ ዘሎ ማለት እዋ እንታይ እዋ ሓደ ኣብዚ ናይ ኮፒራይት ከነመዝግቦ ኣለና እቲ ስራሕና ናይ ኮፒራይት ኦፊስ ኣሎ ዋላ እቲ ሊንክ ክሰደልኩም እያ ብትእትዎ ኤስካፕ ዝበሃል ኣሎ ካምፓኒ ኮንትሮል ትገብር ኣሜሪካን ሶሳይቲ ፎር ኮምፖዘርስ ኤንድ ኣውተርስ ትበሃል እዚ እንታይ እዩ ትገብር እቲ ናትካ ሜሎዲ ኮምፖዚሽን ንኣብነት እቲ ኮምፖዚሽን ኣነ እንድሕር ገይረ እቲ ሜሎዲ ናትካ እንድሕር ከይኑ ኣብኡ ተመዝግቦ እሞ ሽዑ ብሳተላይት ኮንትሮል ትገብረልካ ደርፍኻ ንኣብነት ኣብ ናይጀርያ እንድሕር ተፃዊቱ ቻርጅ ንዓኻ መፀካ ማለት እዩ ናይቲ ሜሎዲ ዝገበርካዮ ናይቲ ኮምፖዚሽን ዝገበረኻ ነቲ ኮምፖዚሽን ሙዚቀኛ ውኸዶ ኩሉ ባዕልኻ ተጌርካ ኢኻ ናባኻ መፀካ ማለት እዩ ሮያሊቲ ይበሃል መብዛሕትኦም ዘም ናይ ዝዓዲ ደረፍቲ ብሮያሊቲ እዮም ዝነብሩ ኣበይ ተፀዊቱ ደርፊ ትራክ ክገብሮ እዩ ብሳተላይት ገይሩ ኣስካብ ይበሃል BMI ከዓ ዝበሃል ኣሎ ደሴም ልክዕ ከም ኣስካቢ ናይ ኤሮጳ ከዓ ሴሳክ ኣሎ ኣብ ኩሉ ትምዝገብ ሓደ ዓይነት ስራሕ ንሰርሓ ኩለን እቲ ፕሮዳክትና ሲ ኣብኡታት ከነመዝግቦ ክንክእል ኣለና ምክንያቱ ኤክስትራ ኢንካም እዩ ፕሮፌሽናሊ ዝኸፍሉካ ኣለዉ እንዲ ኢላ ክትጥቀምሉ ከለዉ ካልኦት ዜጋታት ጥራይ ኢኻ ኖ እስኻ ሌጋሊ ኣመዝጊብካ ኣለኻ ዝኾነ ክስረቐካ ከለውን ኣትሊስት ኣለካ ሕጋውነት ሓደ ካልኣይ ደርፍታትካ ኣብ ዝኾነ ክፅወት ከሎ ዋላ ኣብ ሪሚክስ ይኮነ ዋላ ኣብ ሬድዮ ኖርማል ኣብ ዝኾነ ዓዲ እንድሕር ተፀዊቱ ሮያሊቲ መፀካ ንዓኻ ማለት እዩ ዋላ ሓንሳ ኳን ላይቭ ፐርፎርማንስ ፒክ ክገብር እዩ ኣብ ገለገለ ዓድታት ክትከይድ ከለኻ እቶም ኣዳራሽ ኣብ ገለገለ የምፁልካ እዮም ናይ መን ደርፊ ኢኹም ፀወቱ ገለ ንሕና ይርዳእና እንታይ እዮም ግብ ዘለዉ ገ ሕጂ ግን ኣብ ኮሚታት ክንኣቱ ክንክእል ኣለና ኣብቲ ሓንቲ ወይ ዳዕደልናዮ እቲ ሊንክታት ግን ሰልተልካ እሞ ትገብሮ ኣፕላይ ይግበር ዝኾነ ሓበሬታ እንድሕር ኣሎ ከዓ ዝግብረለ ይኽእል ዝኾነ ሰብ ፅቡቕ ኣጋጣሚ ፅቡቕ ሓበሬታ እዩ ሕጂ እውን ዩቲዩብ ከፊትካ ስለ ዘለካ ሓቢቢ ኣነ በዚ ዝረኣኹኻ
ፅቡቕ ሰብ ተኽብር ፅቡቕ ሰብ ክዕወት ስለትደሊ ኣብኡ ሓበሬታታት ተትዝርግሕ ንኣሽቱ ትምህርትታት እውን ተትህቦም እንታይ ክገብሩ ኣለዎም ኣብቲ ቻነል ተዛዓቢ ከዓ ደስ ይብለና ኣነ ሓቢቢ በዚ ኣጋጣሚ እዚ ከዓ እንታይ ሓሲብና ኣለና ኣብዚ ኣሜሪካ ብምሉኡ ሓደ ኦርጋናይዜሽን ክንገብር እዚ ሕጂ ብዙሕ ፀገም ኣጋጥመና ኣብቲ ኣርት ብዙሕ ብድሆ ኣሎ ናይ ኮፒራይት ኢሹ ኣሎ ደርፍታት ስረቕ ኣብ ካልእ ዓድታት ድረፍ ሪሚክስ ገይሩ ወፅእ መን ኢኻ ትኸሶ ትዛረቦ ይረኖ ፕሮዳክሽን ናይ ቪድዮ ናትካ ይውሰድ ኣብ ገለ ስራሕ ናበይ ትኸይድ ሽም ናይ ካምፓኒኻ ተሰሪቑ ናብ ካልእ ኸይድ እዚ ፀገም ኣሎ ሕጂ መን ክፈትሖ ዝኽእል እዚ ማሕበር ኣይኮነትን ትፈትሖ ማሕበር ሙዚቀኛ ክህልወና ፅቡቅ ኢና ግድን ክህልወና ኣሎ ብምሉእ ናብ ዓለም ኣብ ደገ ዘለና ሙዚቀኛታት ኣብ ኤርትራ ኦልሬዲ ኣሎ ማሕበር ናይ ሎካል እዩ እቲ ስኻ ትቕመጦ ዓዲ ማሕበር ጌርካ ብዛዕባ እቲ ሙዚቃ እንታይ ትሰርሕ እንታይ ትገብር ኣብቲ ትቕመጦ ዓዲ ከዓ በቲ ትቕመጦ ዓዲ ኣካይዳ ትኸይድ እዚ ሕጅን ፅላል ኦርጋናይዜሽን ክንፈጥር ኦርጋናይዜሽን ክንገብር ተበጊስና ኣለና እቲ ዕላማ እንታይ እዩ ፅላል ዝኾኑ ንኣርቲስት ኤንደን ንማሕበራት ከምዚ ሕጂ ክነግረካ ፀናሕኩ እዚ ናይ ላይሰንሳት ኢሹ ድዩ ናይ ካልእ ኢሹ ድዩ ናይ ኔትወርክ ክህልወና ንሕድና ኦልሬዲ ኤሪትሪያን ኣርቲስት ፎር ኤሪትሪያ ድብል ጌርና ኣለና ኣብኡ ዝኾነ ሰብ ክምዝገብ ይኽእል እዩ ንኩሉ ኤርትራዊ ኣብኡ ተመዝጊቡ ኣባል ክኸውን በዚ ኣጋጣሚ እዚ ገልፅ ደሊ ዝኾነ ሓበሬታ ተድልዩ ግን ኣብቲ ኤሪትሪያን ኣርቲስት ፎር ኤሪትሪያ እውን ኣብኡ እውን ዳይሬክት ክፅሕፍ ይኽእል እዩ ሰብ ተመዝጊቡ ጀስት ኦርጋናይዜሽን እዩ ንኩሉ ዝውክል እዩ ማለት እዩ ሓርያ ፅቡቕ ናይ ባሓቂ ሓቢቢ ብዙሕ ኢና ክነሓተካ ንደሊ ሓቢቢ ንእሽተይ ኢና በሊዕናካ ዘለና ካልእ መዓልቲ ከዓ ፅቡቅ ጌርና ክንበልዓካ ሓድሽ ዓመት ስለ ዘለካ ንክትዕርፍ ንስኻ ምስ ስድራ ቤትካ በዚ ኣጋጣሚ ክትብሎ ትደሊ ተለካ ተመሓላልፎ መልእኽቲ ትደሊ ተለካ ኩሉ ንዓኻ ዓድል ሂበካ ኣለዎ ሓቢቢ هو كمسجن زدلي بعلتي بيتي سلام نزغلو ناتي يقعزو أبقوني تتوز بلد أبتي قعزو ناي أبتني موسيقى قليلة يكونن باك أبز قبركا حدار أبقوني تشالنجني أبقوني تتوي لاخي تحللت بتعامل لباوي مسكنا دلي ዝገበረቶ ዝገብሮ ዘላን ቀሊል ኣይኮነን ደቀይ ከመስግኖም ደሊ ንብኡ ተረዲኦም ወለደይ እውን መስግኖም ኣቦይ ኣደይ የሕዋተይ ዓሊድያ ሄለን ሩታ ራሄል ሓበን ኣድሓነት ኩለን ንዓይ ዝገበሩለይ ሞራል ንዓይ ዝገበሩለይ ደገፍ ሓደ ካብቲ ዝገበርዎ እሶም ውፅኢት እዚ ኣባይ ዝረአ ዘሎ እቲ ናይ ፋሚሊ ቫልዩ እዚ ከዓ ንዓይ ዓብይ ሞራል ሂብኒ ዓብይ ሞራል ኣስኒቕኒ ኣብቲ ዝገብሮ ስራሕ ቅሳነት ናይ ዝባክኣብ ስለ ዘለኒ ብጣዕሚ መስግኖም ደሊ ንሄኖ ወደይ ንሉልያ ጓለይ ሰላም በዓልቲ ቤተይ እዚ ኣጋጣሚ እዚ ንስድራይ ርሑስ ሓድሽ ዓመት ከኣሎ ንኣሽቱ ደቅና ሙዚቃ ድሌት ክህልዎም ከሎ ንወለዲ ምኽሪ ኣንፈት ናይ ሙዚቃ ከርኢ እንድሕር ርኢኹሞ ቆልዓ ኩሉ ግዜ ኣብዛ ዓዲ ነቲ ቆልዓ ሙዚቃ ተምሃር ኢለን እንደፍኦ ምክንያቱ ሙዚቃ ዓብ ተራ ኣለዎ ኣብቲ ሓንጎል ናይ ቆልዓ ክሪኤቲቭ ንክኸውን መግቢ ናይ ሓንጎል ስለ ዝኾነ ሙዚቃ ከምኡ ክንርኢ ከለና ኣብ ደቅና ከነተባብዖም ግዜ ክንፈልሎም ምስኦም ኣብ ጎኖም ጠጠው ክንብል ኣለና ምክንያቱ ነቲ ኣካዳሚ እውን ስለ ዝሕግዞም ካልእ ነዞም ብሕጂ ዝመፁ ዘለዉ ሙዚቀኛታት ንኣሽቱ ኣሕዋተይ እቲ ግዜ ቴክኖሎጂ ግዜ ኢንፎርሜሽን ስለ ዘሎ ኢዚ ኣክሰስ ክርከብ ስለ ዝኽእል እዚ ዘለናይ ዓዲ ቀረባ ምስቲ ንቕመጦ ዓዲ ብኣካል እንዳኸድና ኢንፎርሜሽን እንዳረኸብና ክንመሃር ኢንፎርሜሽን ክንለዋወጥ ክንተሓታተት ካብኡ እውን ብዙሕ ብሓንሳብ ስራሓት ክንሰርሕ እዚ ኣጋጣሚ እዚ ይምነ ንኩሉ ካልእ በዚ ኒው ይር ንብሙሉእ ህዝቢ ኤርትራ እንኳዕ ሓጎሰካ ሃፒ ኒው ይር ዓመት ብልፅግና ሰላም ራህዋ ጥዕና ዕድመ ግበረልካ እንዳበልኩ ንዓኹም የመስግነኩም ቲጀይ ነዚ ዕድል ዝሃብካኒ ዝዓደምካኒ
ማይ ብራደር ያሲናይ ከዓ የመስግነካ ሃፒ ኒው ይር ንብሙሉእ ሙዚቀኛ ቅድሜና ዝነበረ ሙዚቀኛ ንዓና እዚ ፅርግያ ዝፀረጉልና እዚ ዘፅፈፉልና ብሙሉኦም ከመስግኖም ይደሊ ናቶም ውፅኢት ኢና ንሕና ኣብ በፂሕና ዘለና ዋጋ ከፊሎም ብሂወቶም ብሙሉኦም ኣብቲ ሙዚቃ ኣርት ናይ ኤርትራ ከመይ ገይሩ ሼፕ ከም ተገበረ ክነፅንዕ ኣለና ብሙሉእ ሙዚቀኛታት ብድሕሪኦም ብመፀና ረኺብና ዲና ብኣካል ብቴሌፎን ዲና ደዊልና እንታይ ዓይነት ተመክሮ ነይሩዎም እንታይ ዓይነት ሂስትሪ ኣሕሊፎም ንሕና ክንረከቦ ክንክእል ኣለና ክንሓትት ኣለና ክንመሃር ኣለና ስእልካ ኣብ ደገ ርኢኻዮ ሃይልካዮ ኣይንሕለፍ ምክንያቱ ኣብ ውሽጡ ዘሎ ክንረኽቦ ይኽእል ኢና ዋላ እንታይ ዓይነት ንዕልሎም ምክንያቱ መፅሓፍ እዮም ኩሎም ኣይውድእን እቶም ምሳና ዘለዉ ኣቕሊልና ንርአዮም እቶም ምሳና ዘለዉ መምሃራን እዮም እቶም ምሳና ዘለዉ ፕሮፌሰራት እዮም ሶ በዚ ኣጋጣሚ እዚ ንኩሎም ከመስግኖም ደሊ ዕድመን ጥዕና ንምነየሎም ብሙሉእ ሙዚቀኛ ከዓ ዓመት ብልፅግና ኣብ ሙዚቃ ዓመት ሃይስት ሌቨል ፕሮዳክሽን ንገብረሉ ዓመት ግበረና ናበርኩ የመስግነኩም ቴንክ ዩ ንሕና እውን ሓቢቢ ኣዝና ኢና ነመስግነካ ንዝሃብካና ግዜ ምቁልል ብምዃንካ ብክፉት ልቢ ስለ ዘዕለልካና እዚ ዝሓለፈ ዓመት እኮ ንዓኻ ኣዝዩ ፅቡቕ ነይሩ ብጀካ ትሕማቕ ወርኡ ምክንያቱ ናይ ስቱድዮ ሰብ ስለ ዝኾንካ እዚ ሓሊፉ ዝበለፀ ብልፅግና ምዕባለ ሰላም ራህዋ ምስቲ ትደልዮ ኩሉ ነገር ክኾነልካ ይምነይ ማለት እዩ ሓባይብና ከም ዝረኣኹሞ ነቶም 2021 2020 ከም ዝረኣኹሞ ዝሓለፈ ንዕኡ ነተወሮ ኣብ 2020 ብዙሕ ነገር ንዓና ደስ ዘይብል ብዙሕ ነገር ሰሚዕና ኢና 2021 መድሃኒት ተረኺቡ ይበሃል ኣሎ ንዓና መድሃኒት ንልብና እውን መድሃኒት ባዕልና እንረኽበሉ መንፈስና እውን ባዕልና መድሃኒት እንረኽበሉ ምስ ነብስና እንተዓረበሉ ምስ ከባቢና እንፋቐረሉ ዓመት